ህዱእ ሰላምታና ተቐበሉ። ፈነወ ናብ ምክትታል ትርከቡ ዘለኹም ዝኸበርኩም ተዓዘብትና ከመይ ተምስዩ? ሎሚ ሶኒ 3 ነሓሰ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ጸንሕ ሚካኤል ሓድጉ። ፈለማ ግን ቀንዲ ነጥብታቱ እፍለም። ልኡኽ ኤርትራ ኣብ መበል 49 ስሩዕ ዋዕላ ፈጻሚ ቤት ምኽሪ ሚኒስትራት ሕብረት ኣፍሪቃ ተሳቲፉ። ኣዛዚ ማእከል ስልጠና ሃገራዊ ኣገልግሎት ንኣባላት መበል 39 ዙርያ መግለጺ ሂቡ። ኣብ ዓዲ ሓንስ ንኡስ ዞባ ሎጎ ዓንሰባ ዝተዋደደ ልምዓታዊ ፕሮጀክታት ተመሪቑ። ኣብ ዜናታት ወጻኢ፣ እስራኤል ኣብ ወሽመጥ ቃዛ ብዘካየደቶ መጥቃዕቲ ብውሕዱ 30 ሰባት ተቐቲሎም። ን6 ዓመታት ተቋሪጹ ዝጸንሐ ብመሬት ዝካየድ ንግዳዊ ንጥፈታት ቻይናን ህንድን ዳግማይ ተጀሚሩ። ቬኔዙዌላን ሪፓብሊክ ዶሚኒካን ተበቲኹ ዝጸንሐ ዲፕሎማስያዊ ዝምድነን ናብ ንቡር ክመልሳ ተሰማሚዐን። ዝርዝር ዜና። ልኡኽ ኤርትራ ኣብ መበል 49 ስሩዕ ዋዕላ ፈጻሚ ቤት ምኽሪ ሚኒስትራት ሕብረት ኣፍሪቃ ተሳቲፉ። ብዛዕባ እዚ ንዝተዳለወ ጸብጻብ ገረመስቀል ገረዝግሄር ከቕርቦ እዩ። ብፈጻሚ ጉዳያት ኤምባሲ ኤርትራ ኣብ ኢትዮጵያን ቀዋሚ ልኡኽ ኣብ ሕብረት ኣፍሪቃን ቁጠባዊ ኮሚሽን ኣፍሪቃን ኣቶ ቢንያም በርሀ ዝተመርሐ ልኡኽ ኤርትራ ኣብ መበል 49 ስሩዕ ዋዕላ ፈጻሚ ቤት ምኽሪ ሚኒስትራት ሕብረት ኣፍሪቃ ተሳቲፉ። እቲ ዋዕላ ምርግጋጽ ዘላቒ ቀረብ ማይን ውሑስ ስርዓተ ጽሬትን ንትግባረ ኣጀንዳ 2063 ኣብ ትሕቲ ዝብል ቴማ እዩ ብ28ን 29ን ሓምለ ኣብ ኣዲስ ኣበባ ኣብ ዝርከብ ማእከላይ ቤት ጽሕፈት ሕብረት ኣፍሪቃ ተኻይዱ። ልኡኽ ኤርትራ ኣብ መሰረታዊ መዛተይ ዛዕባታት ኣተኲሩ ኣብ ዘቕረቦ ንፖሊስን መርገጽን መንግስቲ ኤርትራ ዘንጸባርቕ መግለጺ፣ ኤርትራ ውሑድ ማያዊ ጸጋ ኣብ ዝርከቦ ቅናት ሳሕል ስለ ትርከብ፣ ምውሓስ እኹል ማይ ካብ ቀንዲ ቀዳምነታት ሃገራዊ መደባት ልምዓታ ከም ዝኾነ ብምጥቃስ፣ ንዘላቒ ምሕደራ ማይ ዘገልግል ንጹር ፖለቲካዊ ድልውነት ከም ዘለዋን ንርሑቕ ዝጠመተ ገዚፍ ወፍሪ ትገብር ከም ዘላን ኣብሪሁ። በዚ መሰረት ኣብ 1991 ካብ 13 ሚእታዊት ዘይሓልፍ ዝነበረ ሸፈነ ቀረብ ጽሬቱ ዝሓለወ እኹል ማይ ኣብ ምህናጽ ከዘንቲ ማይን ትሕቲ ቅርጺ ምዝርጋሕን ብዝተገብረ ገዚፍ ወፍሪ ኣብዚ እዋን እዚ 85 ሚእታዊት በጺሑ ከም ዘሎ፣ ቁጽሪ ዲጋታት ከኣ ካብ 138 ናብ 850 ክብ ከም ዝበለ ገሊጹ። ልኡኽ ኤርትራ ስዒቡ፣ ምስ ማይ ዝተኣሰር ሸቶታት ዘላቒ ልምዓት 2030ን ኣጀንዳ 2063 ንምትግባር መንግስቲ ኤርትራ ብውጥን ይሰርሕ ከም ዘሎ ብምርግጋጽ፣ ውጽኢቱ ኣዝዩ ኣተባባዒ ከም ዝኾነ ሓቢሩ። እቲ ዋዕላ ኣብ መወዳእታ፣ ገስጋስ መንፈቓዊ ትግባረ መደባት ምውሓስ ቀረብ እኹልን ጽሩይን ማይ ድሕሪ ምስማዕ፣ ኣብዚ መዳይ እዚ ክውሰድ ዘለዎ ስጉምትታት ኣነጺሩ። ናብ ካልእ ዜና ምስ ንሰግር፣ ኣባላት መበል 39 ዙርያ ሃገራዊ ኣገልግሎት ኣብ ዝሓለፈ ቀረባ መዓልታት ንሳዋ ከም ዝወረዱ ዝፍለጥ እዩ። ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ድማ ሎሚ መግለጺ ሂብዎም። ወኪል ኤሪና ሙሴ ኪዳነ ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ሎሚ 3 ነሓሰ ንኣባላት መበል 39 ዙርያ መግለጺ ሂቡ። ሳዋ ክልተ ዓበይቲ ዕላማታት ማለት ምዝዛም ናይ 12 ክፍሊ ኣካዳሚያዊ ትምህርትን ምፍጻም ሃገራዊ ግቡእን ዝካየደላ ማእከል ህንጸት መንእሰያት ምዃና ዝጠቐሰ ኮሎኔል ደበሳይ፣ መንእሰያት ኣካዳሚያውን ሞያውን ብቕዓቶም ብምብራኽ ካብ ጸቢብ ኣተሓሳስባታት ወጺኦም ሃገራውን ዜግነታውን ኣረኣእያ ከማዕብሉ፣ ኣእምሮኣውን ኣካላውን ድልዳለ ወኒኖም ድማ ሃገሮም ክሃንጹን ልኡላውነታ ከውሕሱን ትጽቢት ከም ዝግበረሎም ኣብሪሆም። ህዝቢ ኤርትራ ንዝሓለፎ ጽንኩር መድረኻትን ንዝኸፈሎ ረዚን ዋጋን ብምጥቃስ፣ ዕላማ ሃገራዊ ኣገልግሎት ሃገር ምህናጽ፣ ምልማዕን ልኡላውነታ ምውሓስን ስለ ዝኾነ፣ ኩሉ መንእሰይ ነዚ ተልእኾ እዚ ብዝግባእ ተረዲኡ፣ ብልዑል ወንን ንቕሓትን ክሰርሓሉ ኣዘኻኺሩ። ኣብ ሳዋ ኣብ ዝጸንሕሉ ናይ ሓደ ዓመት እዋን፣ ኣካዳሚያዊ ትምህርቲ፣ ከምኡ እውን ወተሃደራዊ፣ ፖለቲካዊ፣ ስፖርታውን ማእቶታውን ንጥፈታት ከም ዘማልኡ፣ መንግስቲ ድማ ኩሉ ዘድልዮም መሰረታዊ ቀረባት ኣዳልዩሎም ከም ዘሎ ዘረጋገጸ ኮሎኔል ደበሳይ፣ ንዝወሃቦም ትምህርትን ስልጠናን ብዝግባእ ተኸታቲሎም ብሩህ መጻኢኦም ከውሕሱ መኺሩ። ኮሎኔል ደበሳይ ግደ ኣብ መወዳእታ፣ ከም ኩሎም ዝሓለፉ ዙርያታት፣ ኣባላት መበል 39 ዙርያ እውን ሓድሕዳዊ ፍቕርን ምትሕልላይን ብምኹስኳስን ብምድልዳልን፣ ከምኡውን ሃገራዊ ንቕሓቶም ብምብራኽ ንዝወሃቦም መደብ ስራሕ ብግቡእ ከተግብሩ ብምልባው ሰናይ ምንዮቱ ገሊጹሎም። ኣባላት መበል 39 ዙርያ ሃገራዊ ኣገልግሎት ኣብ ዝሃብዎ ርእይቶ፣ ብህዝብን መንግስትን ዝግበረሎም ኩሉ ዓይነት ሓለፋታት ከም ዝርድኦም ብምጥቃስ፣ ዝተዋህቦም መምርሒ ሞራሎም ዘበርኽን ኣንፈት መጻኢኦም ዘማእዝንን ስለ ዝኾነ፣ ኩሉ መዳያዊ ምድላዋቶም ኣጽፊፎም ናብ ሳዋ ከም ዝወረዱ ኣረዲኦም። ኣብ ዓዲ ሓንስ ንኡስ ዞባ ሎጎ ዓንሰባ ዝተዋደደ ልምዓታዊ ፕሮጀክታት ኣመሓዳሪ ዞባ ጋሽ ባርካ ኣብ ዝተረኸብሉ ትማሊ ተመሪቑ። ወኪል ኤሪና ቀራው ተወልደ ንዘዳለዎ ጸብጻብ ዳናይት ገብረሂወት ከተቕርቦ እያ። ኣብ ንኡስ ዞባ ሎጎ ዓንሰባ ብምውህሃድ ኮምን መንግስትን ኣብ ዝሓለፈ 10 ዓመታት ዝተዋደደ ልምዓታዊ ፕሮጀክትታት ኣብ ምምሕያሽ መነባብሮ ሕብረተሰብ ልዑል ኣስተዋጽኦ ይገብር ከም ዘሎ ተሓቢሩ። እዚ ዝተገልጸ ኣብ ዓዲ ሓንስ ብልዕሊ 12 ሚልዮን ናቕፋ ዝተዋደደ ሓንቲ ዓባይ ዲጋ፣ ክልተ ራህያታትን ምንጪ ጽሩይ ዝስተ ማይን ዘጠቓልል ፕሮጀክትታት ንምምራቕ ብ2 ነሓሰ ኣብ ዝተኻየደ ስነ ስርዓት እዩ። በቲ ውሁድ ኣበርክቶ ዝተራእየሉ ዕዉት ስራሕ፣ ሽግር ዝስተ ማይ ሰብን ጥሪትን ናይቲ ከባቢ ከም እተፈትሐን ባይታ ንመስኖኣዊ ልምዓት ከም እተፈጥረን ኣመሓዳሪ ምምሕዳር ከባቢ ደብሪ ዓዲ ሓንስ ኣቶ ዘርኢት ባህልቢ ሓቢሩ። ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስ ብወገኑ፣ ኮም ገንዘቡን ጉልበቱን ኣወሃሂዱ ነቲ ብመንግስቲ ዝተወስደ ተበግሶ ሳላ ዝደረዖ፣ ኣብ ዓዲ ሓንስ ጥራይ ኣርባዕተ መዐደሊ ንቑጣታት ዘጠቓለለ ቀረብ ዝስተ ማይ፣ ከምኡ እውን ንሰብን ጥሪትን ሕርሻዊ መዓላ ዝውዕላ ሰለስተ ከዘንቲ ማይ ከም እተዋደደ ገሊጹ። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይ ነቲ ፕሮጀክትታት ድሕሪ ምዕዛብን ኣበርክቶ ንዝገበሩ ድሕሪ ምምስጋንን፣ ቀጻልነቱ ንኽወሓስ ግቡእ ምሕደራን ክትትልን ክግበረሉ ተላብዩ። ነበርቲ ብግድኦም ኣብ ዓዶም ዝነበረ ሽግር ዝስተ ማይ ሰብን ጥሪትን ብምፍትሑ ዝነበሮም ከቢድ ጾር ከም እተኣልየ ብምጥቃስ፣ ብመስኖ ዝተደገፈ ሕርሻዊ ልምዓት ንምስልሳል ኣበርቲዖም ከም ዝጽዕሩ ኣረጋጊጾም። ኣብቲ ኣጋጣሚ ኣብ ምዕዋት ናይቲ ልምዓታዊ ፕሮጀክትታት ኣበርክቶ ንዝገበሩ ኣካላት ናይ ምስጋና ወረቐት ምስክርን ህያባትን ተዓዲሉ። ጨንፈር ህዝባዊ ምዝገባ ዞባ ማእከል ዜጋታት ስሉጥ ኣገልግሎት ንክረኽቡን ካብ ምምልላስ ንክድሕኑን ዝተማልአ ሰነዳት ሒዞም ክቐርቡ ተማሕጺኑ። ኣብ ምምሕዳር ዞባ ማእከል ሓላፊ ጨንፈር ህዝባዊ ምዝገባ ማሕበራዊ ውሕስነትን መቓብራትን ኣቶ ኣብርሃም ተካ ንኤሪና ኣብ ዝሃቦ ሓበሬታ፣ እቲ ጨንፈር ን16 ንኡስ ዞባታትን ነበርቲ ወጻኢ ዜጋታትን ኣገልግሎት ከም ዝህብ ብምጥቃስ፣ ስሉጥን ጽፉፍን ኣገልግሎት ኣብ ዝቐርብ ሰነዳት ስለ ዝምርኮስ፣ ተገልገልቲ ኣቐዲሞም ብምምጻእ ንዝሓትዎ ኣገልግሎት ዘድሊ ሰነዳት ክውከሱ ከም ዝኽእሉ ገሊጹ። እቲ ኣሃዱ ዓቃብ እምበር ሓጋጊ ኣይኮነን ዝበሉ ሓላፊ ኣሃዱ ህዝባዊ ምዝገባ ኣቶ ተስፋልደት ሃብተሚካኤልን ሓላፊ ቤት መዝገብ ኣቶ ኣማኑኤል ኪዳኑን ድማ፣ ዝወሃብ ኣገልግሎታት መረጋገጺ ዕለተ ልደት፣ ናይ መርዓ ወረቐት ምስክር፣ ናይ ሞት ወረቐት ምስክር፣ ናይ ፍትሕ ወረቐት ምስክር፣ ካብ መርዓ ነጻ ምዃን ወረቐት ምስክርን ካልእን ከም ዘጠቓልል፣ መዓልታዊ ድማ ልዕሊ 500 ዓማዊል ከም ዘእንግዱ ብምሕባር፣ ምምልላስ ንምውጋድ ተገልገልቲ ካብቲ ዝመጽዎ ቤት ጽሕፈት ምሉእነትን ጽፈትን ሰነዳቶም ኣረጋጊጾም ክቐርቡ ተማሕጺኖም። ተገልገልቲ ብወገኖም፣ እቲ ጨንፈር ካብ እዋን ናብ እዋን ኣብ ስርሑ ምምሕያሽ የመዝግብ ከም ዘሎ ብምግላጽ፣ ዜጋታት ሰነዳቶም ኣማሊኦም ክቐርቡ ተማሕጺኖም። ህዝባዊ ምዝገባ ኣብ ኤርትራ ኣብ 1892 ከም ዝተኣታተወ እዩ ሰነዳት ዘነጽር። ኣብ ንኡስ ዞባ ባረንቱ ነበርቲ ምምሕዳር ከባቢ መኸተ ን12 ስድራ ስዉኣት 28 ኩንታል እኽሊ ደገፍ ገይሮም። ኣመሓዳርቲ ምምሕዳር ከባቢ ኣቶ ገብረብርሃን ይሕደጎን ሓላፊ ኣሃዱ ማሕበራዊ ኣገልግሎት ኣቶ መርሃዊ ግርማይን ኣብ ዝሃብዎ ሓበሬታ፣ እቲ ደገፍ ኣካል ናይቲ ማሕበረ ቁጠባዊ መነባብሮ ስድራ ስዉኣት ንምምሕያሽ በብከባቢኡ ዝውሰድ ተበግሶታት ከም ዝኾነ ብምጥቃስ፣ ኣብ መጻኢ እውን ከም ዝቕጽል ገሊጾም። ኣባላት ኮሚተ ሓገዝ ስድራ ስዉኣት ብወገኖም፣ መስርሕ ዕደላ ኣቐዲሙ ብዝተገብረ መጽናዕቲ ከም እተኻየደ ብምጥቃስ፣ ንስድራ ስዉኣት ዝግበር ዝኾነ ዓይነት ደገፍ ሓላፍነት ናይ ኩሉ ሕብረተሰብ ስለ ዝኾነ ብዝሓየለ ከም ዝስርሓሉ ኣረዲኦም። ዜና ስፖርት። ኤርትራዊ ፕሮፌሽናል ተቐዳዳማይ ስጳኛዊት ክለብ ሞቪስታር ናትናኤል ተስፋጽዮን ትማል ሰንበት ኣብ ስጳኛ ተዓዊቱ። ናትናኤል ኣብዚ 172.2 ኪሎ ሜትር ዝሸፈነን ብናይ UCI ድማ 1.1 ደረጃ ኣብ ዘለዎ ናይ ሓደ መዓልቲ ውድድር ቸርኪቶ ዲ ጌዞ ክላሲክ ተወዳዲሩ እዩ ነዚ ዓወት በቒዑ። ኣብዚ ውድድር ናትናኤል ጸወታ ንክዛዘም 150 ሜትሮ ምስ ተረፎ ብዝፈጸሞ መጥቃዕቲ ንስጳኛውያን ተቐዳደምቲ ክለባት ባሕሬን ቪክቶሪየስን ኮፊድስን ዝኾኑ ፓውል ሚኬልን ኣሌክስ ኣርናብሩን ኣኸቲሉ ኣብ ሰዓት 43 ኪሎ ሜትር እናረገጸ ንውድድሩ ብ3 ሰዓታት 58 ደቓይቕን 49 ካይታትን ብምዛም 125 ናይ UCI ነጥቢ ንዕኡን ንሃገሩን ኣቑጺሩ። ናትናኤል ተስፋጽዮን ኣብ ዝሓለፈ ወርሒ ግንቦት ኣብ ፈረንሳ ኣብ ዝተኣንገደ ዙር ጆርስ ዲ ዴንኩርኪ ኣብ ራብዓይ መድረኽ ተዓዊቱ ምንባሩ ዝዝከር እዩ። እዚ ትማል ዘመዝገቦ ናይ መድረኽ ዓወት ድማ ሎሚ ዓመት ካልኣይ ናይ መድረኽ ዓወቱ ኮይኑ ተሰኒዱ ኣሎ። ብዝተረኽበ ዓወት ንመላእ ህዝቢ ኤርትራ ዮሃና እናበልኩ፣ ዝቕጽል ዜናታት ሃገራት ወጻኢ ክኸውን ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ ይቕጽል ኣሎ። ዝኸርኩም ተዓዘብቲ ስለ ምክትታልኩም ኣዝየ የመስግን። ዜና ወጻኢ። ኣብ ወሽመጥ ቃዛ ትግባረ ስምምዕ ምቁራጽ ተኹሲ ንምቅልጣፍ ተበግሶ ይውሰድ ከም ዘሎ ኣብ ዝግለጸሉ ዘሎ እዋን፣ እስራኤል ኣብ ዝሓለፈ ቀዳም ሰንበት ብዘካየደቶ መጥቃዕቲ ብውሕዱ 30 ሰባት ተቐቲሎም። እስራኤል ነቲ መጥቃዕቲ ብሄሊኮፕተራትን ድሮናትን ከም ዘካየደቶ ዝጠቐሱ ሰብ መዚ ወሽመጥ ቃዛ፣ ኩሎም ግዳያት ሰላማውያን ሰባት ምዃኖም ሓቢሮም። ብዘይካዚ በቲ መጥቃዕቲ ዓሰርተታት ከም ዝቖሰሉ ጸብጻባት ጥዕና ወሽመጥ ቃዛ ገሊጾም። ሓማስ ዝርከቦም ፍልስጤማውያን ምንቅስቓሳት ግጭት ወሽመጥ ቃዛ ብሰላም ንምዕራፍ ኣብ ዝኽእል መርሓ ጎደና ከም እተሰማምዑ ፕረዚደንት ዶናልድ ትራምፕ ኣብ ዝሓለፈ ሳልስቲ ምሕባሩ ዝዝከር እዩ። እቲ ስምምዕ እስራኤል ሰራዊታ ካብቲ ወሽመጥ ከተውጽእ፣ ሓማስ ጠቕሊሉ ዕጥቁ ከውርድ፣ ጸጥታ ወሽመጥ ቃዛ ድማ ኣብ ትሕቲ ኣህጉራዊ ሓይልን ሓይልታት ጸጥታን ፖሊስን ፍልስጤም ክጸንሕ ዝብል ነጥብታት ይርከቦ። ይኹን እምበር ሓማስ ብምልኣት ዕጥቁ ከየውረደ፣ እስራኤል ኣብ ወሽመጥ ቃዛ ኣዋፊራቶ ዘላ ሰራዊታ ከም ዘይትስሕቦ ትሕብር ስለ ዘላ፣ እቲ ስምምዕ ክትግበር ዘሎ ተኽእሎ ጸቢብ ምዃኑ ይእመት። ን6 ዓመታት ተቋሪጹ ዝጸንሐ ብመሬት ዝካየድ ንግዳዊ ንጥፈታት ህዝባዊት ሪፓብሊክ ቻይናን ህንድን ዳግማይ ተጀሚሩ። እቲ ንግዳዊ ንጥፈታት ብምኽንያት ለበዳ ኮሮና ቫይረስ ኣብ መንጎ ክልቲኤን ሃገራት ብዝተፈጥረ ዶባዊ ምስሓብን ካብ 2020 ደው ኢሉ ከም ዝጸንሐ እዮም ጸብጻባት ዘረድኡ። ቻይናን ህንድን ኣብ መንጎአን ዝተኸስተ ዶባዊ ምትፍናን ብሰላም ንምዕራፍ ከካየድኦ ዝጸንሓ ጽዑቕ ዲፕሎማስያዊ ርክባት እወታዊ ውጽኢት ከም እተረኽቦ እየን ክሕብራ ጸኒሐን። ምጅማር መሬታዊ ንግዳዊ ንጥፈታት ንመጠን ክልታዊ ንግዳዊ ምልውዋጥ ከስፍሖ ከም ዝኽእል ድማ ይእመት። ክልቲኤን ሃገራት ኣብ 2025 ልዕሊ 155 ቢልዮን ዶላር ዝግመት ንግዳዊ ምልውዋጥ ከም ዘካየዳ እዩ ዝግለጽ። ክልቲኤን ሃገራት ኣስታት 3500 ኪሎ ሜትር ዝዝርጋሕ መሬታዊ ዶብ ከም ዘለወን እውን ይጥቀስ። ቬኔዙዌላን ሪፓብሊክ ዶሚኒካን ቅድሚ 2 ዓመታት ዝተበትከ ዲፕሎማስያዊ ዝምድነን ናብ ንቡር ክመልሳ ተሰማሚዐን። እቲ ስምምዕ ኣብ መንጎ ሰብ መዚ ሚኒስትራት ጉዳያት ወጻኢ ክልቲኤን ሃገራት ክካየድ ድሕሪ ዝጸንሐ ጽዑቕ ርክብ ከም እተበጽሐ ተገሊጹ። በዚ መሰረት ዝምድና ናብ ንቡር ንምምላስ ዘኽእል ስሩዕ ናይ ምምኽኻር መስርሕ ከም ዝጀመራ ኣፍሊጠን ኣለዋ። ቬኔዙዌላ ኣብ 2024 ንሪፓብሊክ ዶሚኒካን ብምትእትታው ኣብ ውሽጣዊ ጉዳያታ ድሕሪ ምኽሳሳ ዝምድነአን ከም እተበትከ ጸብጻባት የረድኡ። ኣሜሪካ ኲናት ዩክሬን ብሰላም ንምዕራፍ ሓድሽ ዘተ ሰላም ከም እተበግስ ሓቢራ። እቲ ጉዳይ ብኻልእ ብድሆታቱ ተጎስዩ ምጽንሑ ዝጠቐሰ ጸሓፊ ጉዳያት ወጻኢ ኣሜሪካ ማርክ ሩቢዮ፣ ኣብ ዝመጽእ ቀረባ ሳምንታት ከም ዝጅምር ኣረዲኡ። ኣሜሪካ ነቲ ኲናት ብሰላም ንምዕራፍ ዝጀመረቶ ዲፕሎማስያዊ ተበግሶ ብሰንኪ ቅልውላው ዞባ ማእከላይ ምብራቕ ተወንዚፉ ምጽንሑ ጸብጻባት የረድኡ። ሩስያን ዩክሬንን ዘካየድዎ ምልውዋጥ መጥቃዕትታት ኣብዚ እዋንዚ ሰፊሑ ከም ዘሎ ዝፍለጥ እዩ። እዚ ከምዚ ኢሉ እንከሎ፣ ኣሜሪካ ምስ ህዝባዊት ሪፓብሊክ ቻይና ዘለዋ ፍልልያት ንምጽባብ እተካየዶ ጻዕሪ ከም ተስፍሖ ዝገለጸ ጸሓፊ ጉዳያት ወጻኢ ኣሜሪካ ማርክ ሩቢዮ፣ ቀንዲ ጸጥታውን ስለያውን ስግኣት ኣሜሪካ ኪዩባ ምዃና ሓቢሩ። ካብ 1960ታት ኣብ ልዕሊ ኪዩባ ቁጠባዊ እገዳ ኣጽዲቓ ዘላ ኣሜሪካ፣ ካብ ፈለማ ኣዋርሕ ናይ 2026 ናብታ ደሴታዊት ሃገር ንዝኣቱ ነዳዲ ዓጊታቶ ኣላ። እቲ ስጉምቲ ተወሳኺ ጸቕጢ ንምፍጣር ዝዓለመ ምዃኑ ዝገለጸ ፕረዚደንት ዶናልድ ትራምፕ፣ ኣገዳሲ ምስ ዝኸውን ኣብ ልዕሊኣ ወተሃደራዊ ስርሒት ከካይድ ከም ዝኽእል ከጠንቅቕ ጸኒሑ ኣሎ። ፈረንሳን ጃፓንን ኣብ ዝሓለፈ ወርሒ ሰነ ዝኸተምዎ ኣብ ምምዕባል ወፍሪ ዘተኮረ ናይ ኣስታት 110 ቢልዮን ዶላር ውዕል ክሳብ 2031 ክትግበር ከም ዝጅምር ኣፍሊጠን። እቲ ወፍሪ ኣብ ምምዕባል ሰብ ሰርሖ ብልሒ፣ ኤሌክትሪክ፣ ኣሉሚንየምን ጽላት ጥዕናን ዘተኮረ ኮይኑ፣ ዝዓበየ ክፋሉ ግና ትሕተ ቅርጺ ሰብ ሰርሖ ብልሒ ንምውዳድ ዝዓለመ ከም ዝኾነ ሰብ መዚ ክልቲኤን ሃገራት ገሊጾም። ልዕሊ 50 ቢልዮን ዶላር ካብቲ ባጀት ኣብ ምድንፋዕ ሰብ ሰርሖ ብልሒ ከም ዝውዕል እዩ ዝሕበር ዘሎ። እቲ ግዙፍ ወፍሪ ብዓይነቱ ኣቐዲሙ ኣብ ኤውሮጳ ካብ ዝተገብረ ዝዓበየ ምዃኑ እዮም ጸብጻባት ዝጠቕሱ። ብደረጃ ዓለም ኣብ ምምዕባል ሰብ ሰርሖ ብልሒ ዝግበር ወፍሪ እናዓበየ ይመጽእ ከም ዘሎ ዝፍለጥ እዩ። ቻይናን ሃገራት ማእከላይ ምብራቕን ኤውሮጳን ኣብ 2026 ንመጠን ዘካየዶ ንግዳዊ ምልውዋጥ ናብ ኣስታት 200 ቢልዮን ዶላር ክብ ከብሎ ይሰርሓ ምህላወን ገሊጸን። እቲ ኣሃዝ ኣብ ቀዳማይ መንፈቕ ናይዚ ዓመት እዚ እወታዊ ዕቤት ከም ዘርኣየ ብምጥቃስ እየን ነቲ ገስጋስ ኣሚተን ዘለዋ። ኣብ 2025 መጠን ንግዳዊ ምልውዋጥ ክልቲኡ ወገን ን10ይ ተኸታታሊ ዓመት ዕቤት ከም ዘመዝገበ ጸብጻባት ይሕብሩ። ቻይናን ሃገራት ማእከላይን ምብራቕን ኤውሮጳ ኣብ ዝሓለፈ ዓመት ልዕሊ 150 ቢልዮን ዶላር ዝግመት ንግዳዊ ምልውዋጥ ከም ዘካየዳ ዝጠቐሱ እቶም ጸብጻባት፣ ካብቲ ናይ 2024 ዝነበረ ብኣስታት 10 ቢልዮን ዶላር ከም ዝዓበየ ኣረዲኦም። ሕርሻውን ኢንዱስትሪያውን ፍርያት ካብቶም ቀንዲ ምልውዋጥ ዝተኻየደሎም ምንባሮም እውን ተፈሊጡ ኣሎ። ዜናታት ንምዝዛም ኣርእስታት ዜና ክደግመልኩም። ልኡኽ ኤርትራ ብመበል 49 ስሩዕ ዋዕላ ፈጻሚ ቤት ምኽሪ ሚኒስትራት ሕብረት ኣፍሪቃ ተሳቲፉ። ኣዛዚ ማእከል ስልጠና ሃገራዊ ኣገልግሎት ንኣባላት መበል 39 ዙርያ መግለጺ ሂቡ። ኣብ ዓዲ ሓንስ ንኡስ ዞባ ሎጎ ዓንሰባ ዝተዋደደ ልምዓታዊ ፕሮጀክታት ተመሪቑ። ኣብ ዜናታት ወጻኢ፣ እስራኤል ኣብ ወሽመጥ ቓዛ ኣብ ዘካየደቶ መጥቃዕቲ ብውሕዱ 30 ሰባት ተቐቲሎም። ን6 ዓመታት ተቋሪጹ ዝጸንሐ ብመሬት ዝካየድ ንግዳዊ ንጥፈታት ቻይናን ህንድን ዳግማይ ተጀሚሩ። ቬኔዙዌላን ሪፓብሊክ ዶሚኒካን ተበቲኹ ዝጸንሐ ዲፕሎማስያዊ ዝምድና ናብ ንቡር ክመልሳ ተሰማሚዐን። ዝኸበርኩም ተዓዘብቲ፣ ሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለምክትታልኩም ኣዝየ የመስግን። ደሃይ ሕትመት ስዒባ ትቐርብ መደብ እያ ክትከውን። ብወገነይ ግን ሰላም።